ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። እወ። ሰሚዐኪ እኮ እንታ ሓዳስ። እንታይ ኢኺ ግን ምሕጽንታ ተብዝሒ ዘለኺ? ምሽ ምሉእ ለይቲ ከም ናይ ቀደም ሰዓታት ኦሪስን ሮሜርን ክትመልእና ሓዲርኪ? ኣንቲ እወ ተረዲእኒ ኣሎ። ስምዒ እንዶ፣ እንታይ ኢኺ ግን ከም ልበይ ሰቆ ቆልዓ 10 ግዜ ትደጋግምለይ ዘለኺ? ቆጺረዮስ ሕጂ ክመጸኒ እጽበዮ ኣለኹ። በቃ ሕራይ፣ ሕራይ፣ ሕራይ። ቻው፣ ቻው። ቻው፣ ሕራይ። ዋ፣ እንታ ደንጉየካ ዶ? ዘይደንጉኻ? እንታ ደቦጭ ሓወይ? ኣነስ ሃንደበት እንደ ቆጺረካ ድማ። ወይ፣ ርኢኻ ድኻ? ኣነ ድማ ርኢኻ፣ እቶም ሰራሕተኛ ደንጉዮምኒ፣ እዚ ክሳብ ንዓ ዝዓጻጹ ርኢኻ ዶ ደንጉየካ? ወይ፣ ኣነስ ንህልካ ኣይቲ ጋራጅ ምስ ሓደ ቆልዓ እንደ ገዲፈዮ ዘለኹ። ደሓን ግን፣ ጉዳይና ንግበር እሞ፣ ዋ፣ ቀልጢፍና ኸኣ ናብ ስራሕና ንኸይድ። ሕራይ፣ ንወድእ በል፣ ንወድእ ኣነ እውን ክኸዶ። እሞ ደቦጭ ሓወይ፣ እ? ከምቲ ብሞባይል ዘፍቀንኩልካ እዩ። ርኢኻ ኣለኻ፣ ኣቦ ደም ወድኻ እወ ዝለባም፣ እዚ ጎይታ ጠባይ፣ እዚ ስድራይ በሃላይ እንህልካ ርኢኻ፣ ከም ኢዱ ይረኸበ። ከም ዝሰማዕክዎ እንተኾይኑ፣ ማመት ናይ ኢዱ ይፈደየቶን፣ እ? ኣሽሓት ዶላራት ገንዘቡ ኣብ ማይ ከም ዝኣቱ ገይራቶ፣ ሓቀይ ዶ? ይገርመካ እኮ እዩ። ኩሉ ወዲ ኢላ ክንሱ ኣብ ክንዲ ትስቕል ኢላ ኣቢላ ርኢኻ ኣለኻ፣ ሻዕ ኣቢላ ትኸይድ፣ ኣብ ሓድሽ ኣበባ ሄይ፣ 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 ሄይ ክትብል ብዕድላ ተጻዊታ ንጥልካ ርኢኻ ኣለኻ። መን ደኣ ክነግረካ? ቅድሚ ገለ ሳምንታት እዩ። እወ። እታ ካምፓላ ዘላ ጓለይሲ፣ ኣቦ ደም ወዲያ ደቦጭሲ ሰበይተይ ጠፊኣ ኢሉ ኣብ ኢንተርነት ፖስት ገይሩ ነይሩሲ፣ ሕጂ ድማ ብሰላም ናብ ሃገራ ተመሊሳ ኣላ ኢሉ ፖስት ገይሩ ኢላትኒ። ሓቃ እንድያ እሞ? እወ። እሞ መብራት በዓልቲ ቤትካ ንሓዳስ ሰበይቲ ዝበለታስ ሓቂ እዩ ማለት እዩ። መብራት ደኣ ንሓዳስ እንታይ ኢላታ ማለት እዩ? ማመት ስደት ወዲ ስደት ኣየድልየንን እዩ ከም ዝበለት። ሓቂ ወ፣ ሓቂ። ኣንታ ናይ ብልብኻ ዲኻ? እዚ ኩሉ ኣሽሓት ዶላራት ንብላሽ ክጠፍእ ተቐቢልካዮ? እንታይ እሞ ክገብር እየ? ደም እንዳጠዓመኒ። ኣንታ እምበር ብጥዕናኻ ኣለኻ ኢኻ? ኣክንዲ ማመት ናብ ኣቦ ደም ከይዳ ተሓጋጊዞም እርጋንካ ተቐቢሎም ዝጸሩኻሲ ነተን ነይሩ ነይሩ ዝሰደድካ ቁንጣሮ ገንዘብ ኣብዚ ኮይና ክጫረትካ ፈቒድካ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃይ፣ ረቦደይ። ኣስታ መጺኻ? ስለ ዝደኸምኩ እየ ብኡ ገይረ ንገዛ ከይደ እምበር፣ ትማሊ ምሸት ሰዓት 8 እያ። ዋይ፣ እንቋዕ ደሓን መጻኻ በል። እሞ ማመትካ ከመይ ጸኒሓትካ? ዋ፣ ብጣዕሚ ጽቡቕ። ካብ ኩሉ እቲ ሞራላስ ኬፍ ክበካ መዓት እዩ። ኣሰይ። ምስተን ብጾታ ተሰሪዓ ምስ ወጸት፣ ርኢ መሰበለትኒ እቡ ዝተሓጎሰቶ። ደሓር ሓቒፋ ከመይ ገይራ ክትክልየኒ በቃ። ኣነ ጓለይ ናፊቓ እኮ እያ። ወ ተተሓሒዝና ናብ ክለቦም ኬድና። እቲ ስኺ ዝሃብክኒ መግቢ ምስ ኮኳ ቋሲና እንዳበላዕና እንዳሰተናን ቡን ኣውሪድና ዕላል ብዕላል ጌርና። እሰይ፣ ጽቡቕ ገበርካ ዝወደይ፣ ጽቡቕ ገበርካ። ከመይ ከላ? ብጣዕሚ ጽቡቕ፣ ብፍላይ ንዓኺ ማራ ናፊቓትኪ። ኣነ ጓለይ ትናፍቐኒ እውን እንታ ረቢ ወደይ፣ ኣነስ ከመይ ድየ ንፍቕ ኣቢለያ ዘለኹ። ሄለን ጓለይ ምስ ከደታ ከምኣ ኢላትኒ ነይራ፣ ብኣኺ ጥራሕ ዕላላ እኮ ኢላትኒ። ኣቦኣ ክልተ ግዜ ከይዶማ ነይሮም እንድዮም። ሕጂ ኣነ ብጣዕሚ ጽቡቕ ኣለኹ፣ ክንምረቕ ከኣ ስለ ዝቐረብና ኣይትምጻኒ ኢላቶ። እምበኣር ቀሪቦም እዮም ክምረቑ። ዋ፣ ከመይ ድያ መኪታታ? ኣሰይ፣ ሕጂ ቅሲንካ ንረቢ ወደይ። ብዛዕባ ናብ ኣቦዶም ምምላስከ እንታይ ትብል? ከምታ ሄለን ዝበለትና እያ ዘላ መርገጽ። ሕራይ፣ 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 ዘይከምዚኣ እንታይ ይደሊ? ዘይከምዚኣ እንታይ ይደልየ? ዘይከምዚኣ እየ። ቀደም እውን እኮ ኢለያ ነይረ እየ። ከይትኸዲ፣ ኣብዚኣ ኾንኪ ውለዲ ዝመዲ። ናብራ ስደትሲ ብኣቦዶምን ሰናይትን የብቅዕ ኢለያ እየ። ዘኪራቶ፣ ዘኪራቶ። ማማ ስለ ዘይፈተወትለይ እኮ እዩ ዘይሰለጠኒ። ግን እዚ ኣጋጢምኒ ዘሎስ ከም ጉልቡብ ምረቓ ክወስዶ እየ ኢላ። እሰይ፣ እሰይ፣ ሓቃ፣ ለካሚኻ መርዓ፣ ቀዳዩኻ ተስካር ኣሎ ዝበሃል እኮ ከምዚ እዩ። እንቋዕ ደኣ ኣምላኽ ገኒሑ ተዓረቓ። ንዓ በል ሕጂ እቶ፣ ንዓ እቶ። ዋ፣ ናበይ ዲኺ ደኣ ክትወጽእ ሓሲብኪ? ኣነ ደኣ ሓዳሰይቲ ኣቦኻ በርሀሲ ደልየኪ ኣለኹ እሞ፣ ደቦጭ ካብ ስራሕ ስጋዕ ዝመጽእሲ፣ ንዒ ናይ ኪዳነ ምሕረት ቡን እናሰተና ከነዕልል ኢላ ደዊላትለይሲ፣ ናበይ እያ ተበጊሰ? ግን ደሓን፣ ኣቦኻ ደሓን ምስ መጸ ኣምሲሑ ምስ ተፋነኹ ከዳ፣ ንዓ እቶ። ና፣ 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 ደሓን፣ ደሓን፣ ንዒ ኺዲ እያ ማማ። ኣነ እውን ኩንትራት ቃሓውታ እንድየ ጸኒሐ፣ ክምለስ ከለኹ ሰብ ስለ ዘይረኸብኩ እየ ተኣልየኪ። ውይ፣ ኣብ መንጎ ስራሕ እንድየ ዘለኹ። ወይ፣ እሞ እታ ረቢ ወደይ ዘይቆረስካ ከይትኸውን። ዋ፣ ኣቲ ማማ ክሳብ ሕጂ ደኣ ከመይ ገይረ ክትጸንሕ? ኣብታ ፋንታይም ኣላ ሃምበርገርሲ ጠዋዕዋዕዋዕዋዕ ኣቢለ። እሞ ከይኣተኻ ክትምለስ? ደሓር ናይ ክልቲኡ ገይረ ጠዋዕዋዕ ኣብሎ። ኣይ። ዊንታ ከዳ የላ እንድያ? ንሳ ደኣ ትማሊ ምሕዳራ ናብ ሜሪ ጓል ዓንዳይ ኢላ ምስ ከደት እያ። ሕራይ ዝወደይ ኪድ በል። ቻው ማማ። ግደፈኒ እስከ፣ ግደፈኒ በርሄ፣ ቁስለይ ኣይትጉድኣኒ። ዓሕን ኤህን ክብል እኮ እየ ዝውዕልን ዝሓድርን ዘለኹ። ኣሕ! እንታይ ዓሕ ተብል ኣለካ? ስማዕ እስኪ፣ መዓት ኣማራጺታት ከለካሲ ዓሕን ኢሕን እንዳበልካ ዕምርኻ ከተሕጽር? በርሄ፣ ካልእ ኣማራጺ እሞ እንታይ ኣሎ? መሊኡ ኣሎ። ስኢልካሲ ትጀጁ። ደሓር ከኣ እዚ ኩሉ ልቦናኻ ናበይ እዩ ከይዱ? እሞ ንገረኒ እንዶ እቲ ኣማራጺ ትብሎ ዘለኻ። ኣንታ ናይ ብልብኻ ዲኻ? ፍርቂ ጉዕዞ ትጓዓዘ ዝሳን ጓለይ እኮ ካምፓላ ኣላ። ክንደይ ሰባት ንሒፍካ ርኢኻ ንኤሮጳ ክንወስደኪ ኢሎማ፣ ንሳ ግን ንኣመሪካ እንተዘይኮይኑ ክሳደይ ንኻራ ኢላ ዘቕበጸት ከማን ኣላ። እሞ ኣቦ ዶም ወደይ ክወስደኪ ተዝብላስ ሕራይ ምበለት። ተናቐር ጨዋዳ ክትኣቢ። ስማዕ እስኪ። ዋ፣ ትፈልጦ ዝፈልጣ፣ ወዲ ገዛውታ፣ ወዲ ዓርከቦኣ ረኺባስ ክትኣቢ? ኣይምስለንን። ደሓር ከኣ ክገርመካ ኣብዚ ከላ እኮ ኣቦ ዶም ወዲያ ደቦጭ፣ እዚ ጎይታ ስራሕ፣ እዚ ለባም እንዳበለት ብጽቡቕ እያ ተልዕሎ ነይራ። እንታ ናይ ብሓቅኻ ዲኻ? ስጋብ ብምሳት ክብለካ ኣለኹ። እዚ ብኢንተርነት ምስ ተራኸቡ ከማን እዚ ሕጂሲ። እወ። ሓደ ክልተ ግዜስ ገንዘብ ሰዲድለይ ነይሩ ኢላትኒ ክገርመካ። እንታ ብልብኻ ዲኻ? ስጋብ ብምሳት ክብለካ ኣለኹ። እዋይ፣ እዚ ኣቦ ዶም ወደይሲ። እዋይ፣ ምስኡ ዘሎ ልቦና። ዋይ፣ ኣብዚ ከሎ እውን እኮ ርኢኻ ኣለኻ፣ ብዘይ ስኳርታሲ ኣይንቀሳቐስን እኮ እዩ ነይሩ። እንታይ ማለትካ ኣይተረዳእንን። ሓደ እዋንሲ ተምሃራይ ከሎ እወ። ጸላም ሌዘር ገዚአሉ መጻልካ። ሕራይ። ደሓር ኣብ ክንዲ ዝሕጎስ፣ ባባ፣ ኣነ ከምዚ ዝበለ ዓበይቲ ነገራት ሓንቲ ምግዛእ ኣይፈቱን እየ። ደሓር ርኢኻ ኣለኻ፣ እታ ጸላም ሌዘር ዝገብር እናበለ መለለይኻ እዮም ዝገብሩኻ። ሕጂ ድማ ወይ ካልኣይቲ ብራውን ሌዘር ግዝኣለይ፣ ወይ ድማ እዚኣ ምለሳ ኢሉኒ። እዋይ ብልሒ፣ እዋይ ብልሒ። ኣንታ ግና መሲልካ እንታይ ኣምጻእካ? ሕጂ ድማ፣ ንማመት ጓል ተኽለ ጋርናውሲ ካልኣይቲ ንዮሳን ጓልካ ደሪብላ ማለት እኮ እዩ። ሓቅኻ፣ ደሓር ከኣ ርኢኻ ኣለኻ፣ ፈጣሪ እኮ ነዘን ተነቀፍቲ ክፍሊ ኣካላትና ከክልተ ገይሩ እኮ እዩ ፈጢርወን። እንታይ ኢልካ ርኢኻ? በዓል እዝኒ፣ ዓይኒ፣ ኩሊት፣ እ? እዋ፣ ነፍንጫ ሳይክል ተቐዳዳት እንዲ ገይሩላ። ዋይ፣ እሞ ሕጂሲ እንታይ ይኹን? ከመይ ከመይ ንግበር እስኪ? ዋ፣ ሕጂ ዝግበር ደኣ ንህልካ ናተይ ናትካን ጉዳይ እኮ እዩ ተሪፉ ዘሎ። ኣነ ንጓለይ ከእምን እየ፣ ንስኻ ድማ ንወድኻ እምን። ግን እዚኣ ምኽሪ ሓውካ ብደውካ ትበሃል፣ እዚኣ እያ በል ክትፈልጥ። ርኢኻ ኣለኻ ደቦጭ ሓወይ፣ እዚኣ ምስ ፈጸምና ድማ ኣብዛ እንዳለኻ ኸይድና ንድረር ድየ ኣለና። እወ። ብድሕሪኣ ኸኣ ባር ብዕድላ ኸይድና ኸኣ ካብቲ ጽሩይ ገጭ እናበልና ኸኣ ዕላልና ነራጉዶ። በቃ፣ ግርም በቃ ኣለኹ። በቃ። ጀማ በቃ ኣለካ። ሕራይ። ከማን ግበር። እወ። ከማን ግበር። ቻው በል፣ ብሩኽ መዓልቲ ግበሮ። ሕራይ። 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 ዋይ። ግርም። ኣንበሳ። ሮቤላ እዝኒ ባላ፣ ሓንሳብ ሓንሳብ ካላ። ላዕሊ ላዕሊ ተሓኩር ብዘይ ኣስካላ። እንቋዕ ደሓን መጻኻ ትብለካ ኣላ ወይ? እንቋዕ ደሓን መጻኻ ንኸትብልሲ ብዘይ ኣስካላ ኣስካላ ሓኺርኪ። መጺኻ እምበኣር። ኣነ ኣብኡ እየ ዘለኹ። ኣቦኡ ዘፍለጠኡ ከማን ምሓሸካ? ኣቲ ንዓኺ እኮ ኣብኣ እኮ እያ ፎርማኺ ነይራ። እዚ ክሻ ዝመልአ ጌሶ ዝመስል ነብስኺ ርኢኺ ኣለኺ፣ ልክዕ ከም ማመት ሸጥ ምበልኪ። ካብ ቁጽሪ ኦታንታ ናብ ቁጽሪ ኦቶ ምተቐየርኪ ነይርኪ። ምሽ ዶ? ትደልዮ እሞ ዝንግዓካ ድዮም ዝብሉ? ከምዚ ናተይ ነብሲ እሞ ይትረፍ ብጋህድስ ብሕልሚ ከማን ኣይትረኽቦን ኢኻ። ሓቅኺ፣ ሓቅኺ። ናይ ኩሉ ሕማቕ ነገር ወይ ኣበርሲ መጸናንዒ ኣይሰኣንን እዩ ዝበሃል። በየን በየን ደኣ ምስ ጸናሕኪ ኢኺ? ምስ ሜሪ መሓዛይ እንድየ ሓዲረ። ኣሃ፣ ወወ፣ ማማ እባ ከምኡ ኢላትኒ እያ። እም? ገዛ ከድካ ነይርካ ዲኻ? እወ፣ ካብ ቀሓውታ ክምለስ ከለኹስ ኣላጊሰ ነይረ። ጽቡቕ እምበር፣ እታ ማመት ድዮም ደመት ዝብልዋ መገሰምከ ረኺብካያ ዶ? እይ፣ ደሓን ዲኺ? ንሳ እምበር ኣንዳ እሞ ካብ ኣድጊ ጥዑይ። ሕጂ ናይ ብሓቂ ዘረባ ተዛሪብኪ። ናይ ብሓቂ ኣድጊ። ንስኻ ደኣ ደይ ከምኡ ኢኻ። ካብ ሓፍትኻ ጓና ዘፍትወልካ ኣመለኛ እኮ ኢኻ። መማመት ጓና ድያ? ኖ፣ ኖ፣ ዘይኮነት። ጓል ደቦጭ ፍርዙን ዓቓ ብላታ ደምሳስ እምበር፣ ምሽ? ሕጂ ጽቡቕ ተዛሪብኪ። ሰይቲ ኣቦ ዶም ሓወይ ምስ ኮነት ጓል ደቦጭ ፍርዙን ኮይና። ስቕ በል ኣኽለካ። ማመት ሰይቲ ኣቦ ዶም ሓወይ ኣይኮነትን። ኮይና እውን ኣይትፈልጥን እያ። ከስከስከ ስቕ በሊ ከይትልክዒ። እይ ተኾንካ፣ ኣነ ደይ ባዕላ ከምኡ ዝበለት። ንሳ ድኣ ኣበይ ኮይና ከምኡ ኢላ? ዋ፣ ሄለን ሓፍተይ ምስ ከደታ ደይኮነትን፣ ኣነ ናብ ስደት ገጸይ እኮ እየ ቋሙት የዒንተይ የፍሰሳ ዶ የእጋረይ ሓንክሳ ወላ ሓሞተይ የፍሰሳ ዝበለት። ከምኡ ይኮነን። ኣምላኽሲ ገኒሑ ተዓሪቕኒ እዩ። ድሕሪ ሕጂ ኸኣ ንስደት ገጸይ ኣይከይድን እየ። ደቀይ ከኣ ኣብዛ ዓደይ ኮይነ እየ ከዕብዮም እየ። እሞ ካብ መን ድያ ክትወልድ? ካብ ኣቦ ደም ሓውኺ። ብምንታይ? ብተወንጫፊ? ኖ፣ ኖ። ንሳ ኣብዚ ኮፍ ተኢላ እኮ ኣብ ዓመት ዓመት ግድን ክመጽእ እዩ። እሞ ኣቦ ደም ደኣ ናይ ኣሜሪካ ናይ ወጻኢ ጉዳያትሲ ሓላፊ ኮይኑ ኣሎ በለኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ ሰብ ክንደይ እኳ ኣለዋ ሰብኡተን ደገ ዝቕመጡ፣ ንሰን ከኣ ኣብዚ ኮይነን ደቀን ዘዕብያ። ውይ፣ መቸም ቋቋ ሕማማተን ትፈልጠን ኢኻ። ሕጂ ግን ምስ ሜሪ ብዛዕባ ሓደ ጉዳይ እንዲና ክነዕልል ጸኒሕና። ንኣቦ ዶም ደዊለ ክነግሮ ሓሲበስ፣ ቅድሚኡ ግን ምሳኻ ክዘራረብ ደልየ። ብዛዕባ እንታይ ድዩ እቲ ጉዳይ? እቲ ጉዳይ ደኣ ማመት ናብ ዳግማይ ስደት ኣይከይድን እየ ካብ በለት፣ ሜሪ ድማ ክትወጽእ ስለ ዝፍቀዳ፣ ኣብ ቦታ ናይ ማመት ተኪኣ ክትኣቱ። እዋእ፣ ኣንታ እንታይ መዓት እዩ፣ እንታይ ይስምዕ ዘሎ? ኣቲ ደንበር ዶ ብጥዕና ከለኺ? መርዓ ከምዚ ገዛ ገዛ ድዩ ዝመስለኪ ዘሎ? ዶስ ከምቲ ቆልዑ ከለኽን ብጭቃ ጌርክን መርዓዊ መርዓት፣ መርዓዊ መርዓት ትጻወትኦ ነበርክን ከምኡ መሲልክን ከይኮን? እንታይ ማለትካ ኢኻ? ባዕልኺ ትፈልጢ። ደሓር ከኣ እታ ጻዕዳ ኣንበጣ ሜሪስ ቁሩብ ኣይትሓፍርን ድያ? ዓርኪ ሰባር ነቃዕ ጌራቶ። በዓልቲ ሓዳር ኣፋቲሓስ ሓዳር ክትምስርት ደስ ኢልዋ። በል እዝስ ንስኻ ደይኮንካ ኣቦ ዶም እዩ ዝውስኖ። ተተረዲእዎ ኸኣ ጎቦ ጎቦ ገይረ ነጊረዮ ኣለኹ። ኤህ፣ ኣቲ ከመይ ብጎቦ ኣጽደፍኪ? ዋታ ዓሻ እባ ኣይትኹኒ። ኣቦ ዶም እኳ በዓል ሓዳር እዩ። ኣታ ስቕ በል። ንስኻስ በዓል ሓዳር እንዲኻ። ንሜሪ ዶ ፈፈው ትብለላ ኣይነበርካን? ኣቲ ሰብ ጥዕና ኣለኪ ድዩ? እታ ጠፍናቕ መሓዛኺ ሸዊት ገዲፋትኒ ከይዳስ በዓል ሓዳር ትብሊ ኣለኺ? ንሱ ኢና ዝበልና። ንዓኻ ሸዊት፣ ንዕኡ ድማ ማመት። እቲ ፍልልይኩም እኮ ሸዊት ንዓኻ ገዲፋትካ ክትከይድ ከላ፣ ማመት ድማ ናብ ኣቦ ዶም ምኻድ ኣብያ። ዎ፣ ንዒ በጃኺ ብዘይ ሸይጣነይ ከይትእትውን ስስቲ ኣቢልካያ ኺዲ። ኣታ ግደፍ። ሓውኻ እንተዘየገዲስካ ብነብስኻ ሕሰብ። ማመት እንድሕር ተመሊሳ እኮ ኦሮማይ፣ በቃ፣ ከም ናይ ቀደማ ገዛ ተተኻርያ እንዳ ደቦጭ ተረሲዓ ማለት እዩ። ዎ፣ ኣቲ በጃኺ መሓርኒ ብዘይ ሸይጣነይ ከይትእትውኒ። ኢሂ ተኾንካ፣ ማመት እኳ ሰሊጥዋ ከሎ ክትዓብድ ክትብል እያ ተረኪሳ። ኣታ ክንደይ ኣሽሓት ዶላራት ድያ ማይ ከም ዝኣቱ ጌራ? እንቋዓሰይ ከኣ መስጣ እዩ። ኣነ ላስ ቬጋስ ክብል ጎረሮይ ነቒዑ፣ ንሳ ኸኣ ካብ ቀዳማያ ዳሕራያ ገድድ፣ ካብ ሃገረይ ኣይወጽን እየ ከኣ ክትብል። ድላያ ትበል ኣይምልከተክን እዩ። እዚ ዘረባ እዚ ከማን ካልእ ሰብ ከይሰምዖ ስቕ በሊ። ኣታ ኺድ፣ ንዓኻ ደኣ ከርእየካ እንዴ። እስኻ እኮ ንሜሪ ስለ ዝደለኻያ እንዲኻ ክትፈልጥ ከኣ ሜሪ ካብ ንዓኻ ፋራ ንኣቦ ዶም ዲያስፖራ እያ ትመርጽ። ኣቲ ንዕባ ስተዮ። ስቕ በል ባዕልኻ ስተዮ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደቦጭ ሓወይ፣ ከምዚ ቀዲመ ከዕልለካ ዝጸናሕኩ እዩ። ናይ ጓለይ ነገር ተወዲኡ ኣሎ። ሕጂ ተሪፉ ዘሎ ንኣቦ ዶም ወድኻ ከመይ ኢልካ ተእምኖ እዩ። ኣታን ኣቦ ዶም ወደይ ናብ ኣሰደዶ ገንዘብ ክጽብጽቦ ከሎ እንኮ እንኳዕ ኣይትሰምዖ። ኣብ ሓድሽ ኣበባ ሳሲ ብገንዘብ እያ ትጻወት ነይራ እብለካ ኣለኹ። ናብኣ ተሰዲዱ ዘሎ ዶላራት፣ ልክዕ ከምዚ ናይ ቴሌፈሪካ ርኢኻ ብላዕሊ ላዕሊ ተዝዝርጋሕ ብዘይ ፓስፖርትን ቪዛን ኣሜሪካ ምኣተወት ነይራ። ችር፣ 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 ችር። ኣንታ እንታይ ኢኻ ትብል ዘለኻ ኣንታ? እሞ እዚ ኩሉ ገንዘብ ናብኣ ዝሰዶ ነበረ፣ ናብ ዝሰዶ ነይሩ ተትኸውንሲ፣ ዋ፣ ሰማይ ጠቀስ ቦራሰ መስርሒ ማለት እኮ እዩ። ኣንታ እዛ ቆልዓ እዚኣ እኮ ኣብ ዝኾነ ሓድሽ ኣበባ ምስ ከደትሲ ኣይጠዓመናን እብለካ ኣለኹ። ሕጂ ኸኣ ዝገደደ ንባዕላ ማርሻንዴትሮ ንዓና ኸኣ ትሕቲ መሬት ነቕተና። ኣታ እዛ ጓለይ ደኣ ክስከፍ ጉዳም እንድያ ግዲ። ናልካ ሪእካ ኣለኻ ንወርሒ 100 ዶላር እየ ዝሰደላ ነይረ። ባባ፣ እዚ ገንዘብ በዝሓኒ ስለ ዘሎሲ፣ ኣብ ሰለስተ ወርሒ 200 ትግበሮ እኮ ኢላትኒ። ኣበይ፣ ኣታ እዚኣ እንድያ ደኣ ንኣቦ ዶም ወደይ ትኸውን ነይራ እምበር፣ እቲኣ ደኣ መሶባኣ ኮይና በጀካ፣ ሃባ፣ ወስኽ፣ ኣምጽእ፣ ስደድ፣ ስደድ፣ ካልእ ዘይብላ እንታ። ኣታ ናይ ብሓቅኻ ዲኻ? ዋ፣ እሞ እዚኣ ደኣ ሰብ ኢልኩም ኣንበጣ ኣማጺኹምሉ በለኒ። ላ ስቕ በል፣ እንታይ ኣንበጣ ደኣ? ኣይ ገብርኤላ ሓፍተይ ማሰ ኢላትላ እንድያ ግዲ ነዚ ምስ ሰምዐት። እዋይ፣ እዋይ። ናይ ገብርኤላ ማሰ ኸኣ መሬት ኣይወድቕን እዩ። ሃየ እስኪ በል ንገረና፣ እንታይ ኢላታ? ማመት ዶ ክብለክኒ ዓይኒ ጉልመት? እዋይ። ማመት ዶ ክብለክኒ ዓይኒ ጉልመት? ናብ እንዳ ደቦጭ ክትዘምት ዝመጸት። ኣንታ ነይርዋ ግዲ ኮይኑ ሕዱር ጥሜት ምስ ስድራኣ እንዳ ደቦጭ ሓወይ ዝተወዘዐት። ኣንበጣ ደኣ ደይ ንሓደ ዓመት። ደቦጭ ሓወይ ጉድ መጺእካ ኣሎ ንዘንት እለት ኢላ። ዋይ። እባ ከላ እብለካ ኣለኹ። ኣታ እዚኣ እኮ ነብ እኮ እያ። ነብ እኮ እያ እዚኣ እዚ። ኣታ እዚኣ እዚ ገብርኤላ ሓፍተይ ሽሻዕ ኢላ ፈሊጣታ ነይራ። እንታይ እሞ? ጸላኢና ውላዱ ሕምቆ፣ ደቅና ሕሚቖምና። በል ስማዕ፣ ሕጂ ብሓደ እም ዳግማይ ከይትዕንቀፉ እሞ ሰብ ከኣ እንዳ እማን ከይብለኩም። እምበር ገርም እዩ። ርኢኻ እሞ፣ እዚ ኩሉ ገንዘብ ዘሪኻሲ ሕጂ ናብ ስደት ኣይከየድን ይበሃል እዩ? ዋይ፣ ኣታ ሕጂ ደኣ ሽጣራ እኮ ተፈሊጡ እኮ እዩ። ንሳ ናብ ስደት ኣይከይድን እየ ምባላ ናብራ ስደት ስለ ዝፈለጠታ፣ ርኢኻ ኣብኡ ከይዳ ከይትሽቅል ኣብዚ እናተሰደደላ። ከምዚ ገይረ፣ ከምዚ ሽምጥጦ ዘሎ ርኢኻ፣ ከምዚ ገይሩ ሸሸምጢጡ ዝሰደላ ዘሎ፣ ከምኡ እናመሰላ ርኢኻ ኣለኻ፣ ኣብዚ ኮይና ኮፍ ኢላ ክትበልዕ ደልያ እዛ ገሃፂት። ብድሕሪኡ ኸዓ ጸጽቡቕ ምስ በላዕኻን ጸጽቡቕ ምስ ተኸደንካን፣ ኣበይ ኣለዉ ጽቡቓትን ምሩቓትን እናበልካ ኣጉባዝ መመሪጽካ ምዕንዳር። ህና ኢላ፣ ክንደይ ድየን ድሕሪ ሰብኡተን ጠኒሸን ዘለዋ? ድሕሪ ጥዑም ደኣ ተደሊኻ። ሓዳርሲ ብሓንሳእ ምንባር እዩ ፈውሳ። እምበር እዛ ምፍልላይ ርኢኻ ጉዳም መመሊሱ እዩ ዝመጽእ ዘሎ። ደሓር ኣብዚኣ እንተሃልያኻ ንዓኻ ቁሊሕ ኣይብለካን እዩ። ኣብኡ ኮይዳ እንሄልካ ምስኡ ኮይና ክንትሕግዝሲ ኣብዚ ጋንሸራ ክትከውን? ረስበል፣ ንዓና ስትረፍ እብለካ ኣለኹ፣ ኣብኡ ኮይዳ ኣቦኣ ከይትሕግዝ፣ እ? ኣብዚ ምስ ኣቦኣ ከሪእኻ ኣለኻ፣ ባራሳይት ኮይናትና። ደሓር ከኣ ደቦጭ ሓወይ ካብ ቀደሙ ኣይሓሰብካን እምበረይ። በዓል ንሕና እንከለና ነብስና ኮይና ንኻልእ ንኸውን። ሰብ ትካል፣ ሰብ ቪላ ከይተመርዐወሲ ናብ ብቱኻት ጥውያ ጨርቆም ተእትዎ? ኢለ እንዴ፣ ግን ዝሰምዓኒ ስኢነ። ሰምዓኒ ሰብ ስኢነ እብለካ ኣለኹ። ሄለን ጓለይ እታ ናይ መሬት ጻድቕ እንታይ ዳ ኢላትኒ? ኣንታ ንዓሲ ፋኑስ ዶ ቤትሮማክስ እናበልካ ኣሻዲንካ ኢኻ። ሃየ እስከ እንታይ ኢላትካ? ሃብታማት ከምኣቶም ሃብታማት ተተመርዕዮም ደኣ፣ እተን ድኻታት ከ እንታይ ይኹና? ባላንሲን ዝበሃል ኣሎ ኢላትካ። ምህሮ ደኣ እዛ መባልዕትኻ እያ እምበር ባላንሲን ርኢኻ ኣለኻ? ማዕረ ምዝናቕ። ዋይ፣ ምዝናቕ እያ በለ። ምዝናቕ? እሞ ሕጂ ደኣ ሓይሽ? ብሎን ናይ ስድራ ቤትካ ዝለቕልቕ ኣቢላቶ? ደሓን ግን፣ ክምብር በለ እምበር ኣይተኻዕወን። ሕጂ እውን እዛ ጉዳይ ኣብ ኢድካ እያ ዘላ፣ ባዕልኻ ድማ ዕርያ። ኣይትብለን እንዲኻ ዘኪርካኒ፣ ኩሉ ዝብሎን ብልቕልቕ ብለኒ ኣሎ። እታ ገዛይ ከኣ ከማ እብለካ ኣለኹ፣ ብሎና መሊቑዋ፣ ፋሕ፣ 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 ፋሕ። እሽ፣ እሽ፣ እንደዛ ነው እንደዛ። እሞ እንታይ ደኣ በዚኣ ኣኺላትና ድያ? ኣይበሊዕናን ኢና ሕጂ ደኣ። ተሪፉ ዘሎ እኮ ሕጂ ቢራና ምስታይ ጥራይ እዩ። ቢራ? እንታይ ቢራ? ቢራ ደኣ ምስዞም ኣብዚ ሻሂ ክሰትዩ ዝጸንሑ እንታይ ፍልልይ ኣለዎ? ካብቲ ጽሩይ ግበሮ። ግርም። ድበልካ ይኹን ደቦጭ ሓወይ፣ ኣይተሓጒሰኒ ዘለኹ። ንዓናይ ድላይካ ክስተየካ፣ ንዓናይ ጥራይ። ምስዞም ኣብዚ ሻሂ ዝሰትዩ ዝጸንሑ እዚ ማዕረ ክትሓስበና። ንዓናይ ዳዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዋይ፣ እዋይ ጉድ ስማዕ። እዋይ፣ እዋይ ተካል ግዜ። ኣቲ እንታይ ዝበሎ ግዜ ኢና በጺሕና? እንታይ ዝበሎ ግዜ በጺሕና? ኣቲ ማማ ደሓን ዲኺ? ኣቲ እታ ክድሕን። ኣቲ እታ ክድሕን። እዛ ክዳነ ምህረት እንታይ በዲለያ እየ? ዋ። ኣበይ ዲኺ ጸኒሕኪ? ኣንቲ? ኣነ ኸኣ ናብ ሞባይል ከይተደወልኩስ ኣብዚ ገዲፍኪ ከድኪ ኣብዚ ኮይና ጭራይ ትብሊ? ረሲዐያ እንዲ ከይደ፣ ረሲዐያ ከይደ። ዋይ! እሞ ናበይ ኢኺ ከድኪ ጸኒሕኪ? ኣቲ ጋረይ እባ ሰበራ፣ ጋረይ ሰበራ። እታ ሃላው ሓዳሲ ድውል ኣቢላ፣ ሰብኡትና ካብ ስራሕ ስጋዕ ዝመጹሲ፣ ንዒ ናይ ኪዳነ ምህረት ቡን ንስተ ትብለኒ። መስጣ ሮቤል ወደይ እዩ። ንዕኡ ናይ ቀልዓለም ንዓንዶ እቶ ኢለ ካብዛ ኣፍ ደገ መሊሰ ናብኣ ከደልኪ። ዋይ! ነዚ ዲኺ ኸ? እሞ ናብ ማማ ሓዳስ ሓዳስ ከያዲ ዲኺ ኮንኪ? ዋይ! ኣንቲ ከይድኪ እንታይ ረኺብኪ ዘይትብልኒ? ብዛዕባ ቁርሲ እውን ዲኺ? ማማ ሓዳስ ደኣ ፈታዊት ነብሳ እንድያ። ፍሉጥ! ፍርቂ ኪሎ ስጋ ኣምጺኣ፣ ጠስሚ ጌራ፣ ጫዕ፣ ጫዕ፣ ልልው፣ ልልው ኣቢላ ዶ ቀሪባትልኪ? ኣርኪብኪ ኸኣ እስኺ። ውሽ፣ ኣንቲ ማማ እስኺ ኢኺ ስሚ ነብሳ እምበር፣ ከም በዓል ኣደይ ሓዳስ ኣንስቲ እኮ፣ እ? ነዚ መግቢ ድሕሪ ሰብኡተን ኣብ ጠስሚ ድርዕም እየን ዘብልኦ። ደሓር ምስ ሰብኡተን ምስ ተቐረባ ነዛ ሽሮ ብጽፍረን ሕዛእሙ ብላዕ ደኣ ንዓይ ኣይትረአ። ኣነ እዛ ተካሊት ቡን ክዓጽየትኒ እያ እኮ እየን ዝብላ። እምበኣር ከምኡ ኢልኪ። ደሓን፣ ጽባሕ እኮ ሓዳር ክትገብሪ ኢኺ። እወ። ኣቦልያ መዓዛይ እዚ ሰበይቱ ከምዚ እናገበረት ላል ኣቢላቶ መስለኒ። ጽንሒ ጥራይ። ተሓቢኤ ብዛ ክሽነ ካሜራ ክተክል እንድየ ሽዑ ጉድኪ ክቃላዕ እኮ እየ ዝብላ። ፍሉጥ፣ ስጋ ዶ ኣኪላትኪ? ኣቲ ስጋ ኣትረፈኒ። ዋ፣ ዘረባ ደኣ ሓዊ ኮይኑ ኣብሲሉኒ ኣሎ። ዋ፣ እሞ እንታይ ኮንኪ እንታይ ኢላትኪ? ኣቲ እዚኣ እኮ ኣይትሓፍርን እያ። ነታ ኣብ ካምፓላ ዘላ ጓላሲ ንኣቦ ዶም ወድኺ ዘይተማጽእሉ ክትብለኒ ቃል ኪዳን ሓንቲ ዶ ኣይኮነትን? ማመት ናብዚ ስለ ዝተመለሰሲ ኣቦ ዶም ንዓኣ ጠሊሙስ ንጓላ ካብ ካምፓላ ክወስደላ። ብዛዕባ እዚ ዲኺ ኸኣ? እ? እንታይ ኢልኪ? ዋ፣ ኣቲ፣ እዚ ዘረባ ሰሚዕክስ ኣስቂጥኪ? ብዛዕባ እዚ ዲኺ ኸኣ ክትብልኒ? እንታይ ደኣ ክብለኪ ደሊኺ ነይርኪ? ዋ፣ ከመይ ትሓርቂ? ትዕገርግሪ፣ ቶክ ትብልቲ? እሞ ዘረባ ሓዳስ ደስ ኢሉኪ ኣሎ ማለት እዩ። ፍርቂ ፍርቂ። እውይ! ፍርቂ ፍርቂ ድማ ኢልኪ? ኣነ ደኣ ንግርመ ሰበልኩ ብግያ ከይድክሲ ብጭርጭርጭርጭር ንፂፂፂፂ ከተብልያ እንዴ፣ ክሕዘኪ ተዳልየ ጸኒሐ። ዋ! እሂ ደኣ ስለምንታይ ደኣ ኢኻ ዝፈሓና ጨርኳን ዝነጸኽዋ? ኣንቲ በርስ ዘረባ ርዳእኪ። ንኣቦ ደም እኮ እያ ንማመት ጠሊሙ ንጓላ ክምርዓወላ ትብል ዘላ። ብድሕሪኡ ኸኣ ንኣሜሪካ ክወስደላ። ኣንቲ ማማ ዘይከውን ደይ ትዛረቢ። ዝተጠልመ ዶ ጠልም እዩ? እ? እንታይ ማለትኪ? ማመት ንኣቦ ደሞ ኣይጠለመቶ እንድያ። መን ኢኹም ዝብለኪ? እንታይ ምባል ደልየሉ ብግብሪ ዶ ርእየ ኣለኹም? ኣብዚ ከላ ብገንዘቡ ዓቢዳ። ኣብ ኣዲስ ኣበባ ድማ ንገንዘቡ ነስኒሳ። ሕጂ ድማ ገጸ ኣቦ ዶም ኣየርእየኒ ትብል ዘላ ንሳ ዶ ኣይኮነትን? እዚ ጥልመት ኣይኮነን? ሓሳዊት ኮንኪ። ንሳ ነቲ ናይ ቀደም ጸሎተይን ትምኒተይን እያ ተቐቢላ። ድሕሪ ሕጂ ገጽ ስደት ኣየርእየኒ። ከምታ ማማ ዝበልክኒ ኣብ ሕቑፍኺ ኮይነ ሓዳረይ ክገብርን ደቀይ ኣብ ሃገረይ ከዕብን እያ ትብል ዘላ። እውይ ማማ ኣማኒት፣ ብቐሊሉ ተታላሊት። እሞ ኣነስ ሽጣራ መሰታይ ክጠፍኣኒ? በሊ ክትፈልጢ፣ ማመት ቪዛኣ ዘሕረረት ዕዳና ስለ ዘይወደአት እያ። ሓቂ ደኣ ግበሮ እምበር ወረ ጠኒሳ መጺኣ እዩ ዝበሃል ዘሎ። እውይ! ሓቂ ግበሮ ድማ ኢልኪ? እውይ! እውይ! እንታይ ትብል ዘላ? እዋ፣ ጽቡቕ ጌራ እባ ጉዳ ክትቅላዕ። እውይ፣ ግደፊ። ግደፊ፣ ኣቦ ደም ወደይ ዘይኮነን ኢሉ። ግደፍና እንዶ። ቀደሙ ንዓይ ገዲፉ ምሽ ንዓኣ ክወስዳ ሓሲቡ፣ እንቋዕ እሰይ ከኣ ኳኽ ሓሪኡሉ። ግደፊ፣ ግደፊ፣ ኣቦ ደም ወደይ ዘይኮነን ኢሉ። ዋእ ንወደይ፣ ዋእ ንወደይ። ኣይገድፍን። ዋእ ንወደይ። ደሓን ዲኽን? ደሓን ኢና፣ ደሓን ኢና፣ ደሓን ኢና። እንታይ ደኣ ኣብቲ ኮንኩን ትስማዕ ዋይ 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 ትብላ ደኣ? ስቕ በሊ፣ ቀስ ኢልካ እዩ ዝንገር። እዚ ዋዛ ኣይኮነን፣ ቀስ ኢልካ እዩ ዝንገር። ኣይነግሮን እየ፣ ስቕ በሊ። ኣይብልን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋይ። ደቦጭ ጉድ መጺና፣ ደቦጭ ጉድ መጺና፣ ጉድ ሰሚዐ፣ ጉድ ሰሚዐ። እንታይ ሰሚዕኺ? እንታይ ክሰምዓሉ ወደይ፣ እንታይ ክሰምዓሉ? ማመት ጠኒሳ መጺኣ በሃል ኣሎ። ጠኒሳ? እዚ ደኣ ፍሉጥ። ምስዚ ደኣ እንታይ ክንዲ ዘሐጉሰኪ? ዋይ፣ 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 ዋይ ትብሊ ደኣ። ዋ፣ ኣቱም ሰባት ደሓን ዲኹም? ኢላ ዝሕጎስ። ሰይቲ ወደይ ካብ ካልእ ጎበዝ ጠኒሳስ ክሕጎስ? ዋ፣ ማማ፣ መን እዩ ማመት ሰይቲ ወድኺ ዝበለኪ? እስኪ ዛረበኪ። ሰይቲ ወድኺ ተትኸውን ደኣ እሞ፣ ውዱእ ቪዛ ኣሕሪራ መጺኣ ክበተበቅዕሲ፣ ሕጂ ድማ ናብኡ ገጸይ ኣይከይድን እየ ክትብል። ኣንቱም ሰባት በበይንና ኢና ዘለና። በበይንና እውን። መዓስ ደኣ ብሓደ ኮይንና ንፈልጥ? ኩሉ ግዜ እስኺ በይንኺ እንዲኺ ስግንጥር። ሕጂ ኣነ ኩላ እቲ ሓቂ ንኣቦ ዶም ነጊረ ከፋትሖ እየ እብለኩ ኣለኹ። ውይ፣ ድሕሪኡ ኸ? ድሕሪኡ ደኣ ምስኡ ማች ትገብር ጓል ነምጻሉ። ወይ፣ ንማመት ባራ ኢልና ሰጒጉና እቲ ንሳ ዝወሰደቶ መሊስና ኣብ ሕጊ ብሓንቲ እግራ ጠል፣ እንታይ ጌርና? እንታይ ጌርና? ጠል፣ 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 ጠል ክነብላ። ኣቱም ሰባት፣ እዚ ትብልዎ ዘለኹም ሓቂ እዩ? ሓቂ ንፈረቓ ዝወ። ዋ! ዋ! እንታይ እሱ? ኣወይ፣ ሮቤል ወደይ መጺኻ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሮቤል ወደይ፣ ብዛዕባ ማመት ሰይቲ ሓውኻሲ እንታይ ትፈልጥ? ሰይቲ ሓውኻ ኣይትበልዮ። ሰይቲ ሓወይ እንድያ። ሰይቲ መን ደኣ ክትብለኒ? ስቕ በል፣ ሕማቕ። ድሕሪ ምጥናሳስ እንታይ ክመጽእ ኢኻ ደሊኻ ዘለኻ? ካብ መን እያ ትጠንስ? ካብ መን? ካብ ኣቦ ዶም ሓውኻ ርኢኻ ኣለኻ፣ ካብ ኣሜሪካ ክሩዝ ሚሳይል ወንጭፉ ኣጥኒሽዋ። ኣታ ባባ ዘይከውን ዶ ይትዛረብ? እንታይ ኢኻ ስም ሰብ ተጸልም? ስቕ በል ብለካ ኣለኹ። ሕጂ ንኣቦ ዶም ኩላ እቲ ሓቂ ነጊረ፣ ኣነ ንዕኡ ትመስል ቆልዓ ረኺበሉ ኣለኹ። ምንጋር ጥራይ እያ ተሪፋትኒ ዘላ። መን መርዓት ምስ በለክን ትኳሓላ ድዮም ዝብሉ? ኣንታ ዋላ ዓይነን መንሸራ። ሓራይ መን ኢኻ መሪጽካሉ ዘለኻ? እዛ ኣብ ካምፓላ ኣብ ዩጋንዳ ዘላ ርኢኻ ኣለኻ፣ ጥቅውቲ ዮሳን ጓል በርሀ ዮሲ። ዋ! ሰብኣይን ሰበይትን ደኣ ናባይ ናባኻን እዮም ተወዚዖም። ከምቲ ተሃላይ ሓዳስ ዝበለትንስ እቲ ትሪባ በርሀ ከኣ ከምኡ ኢልካ? ሆ፣ ሕጂ ተረዲእኒ። ባባ፣ ኣነ እኮ ማመት ምስ ኣቦ ዶም ክትፈላለ ዝድግፎ እንተኾንኩ፣ ምስ ጓል ኣቦይ በርሀ ክምርዓው ግን ፍጹም ድምፂ ተዓቅቦ ኣለኒ። ምስ መን ዲኻ ከተመርዕዊ እየ ደለኺ? ምስ ሜሪ ጓል ዓንዳይ ስለ ዝተዘራረብና ንሳ ትሕሾ። እውይ፣ ካብ ቆራይ ናብ ለዋይ፣ ኣቲ ካብ ጸማምሲ ናብ ገልዳም፣ ሕጂ ኸኣ ካልኣይ ግዜ ክንጋገ። በሊ ስምዒ፣ ሕጂ ንዓና ተኽለን ዓንዳይን ዘይኮኑ ዘድልዩና ዘለዉ፣ ንዓና ሪእኺ ኣለኺ ከም በርሀ ዘፍጣጥ ሃብታማት ሪእኺ ኣለኺ ነዛ ገዛ ትኽል ዘብልዋ ኣሕሟ የድልዩና። ኣንታ ባባ በጃኻ፣ ዋ፣ ኣነ ምስ ሜሪ ጓል ዓንዳይ እምበር ምስ ዮሳን ፍጹም ኣይድግፎን እየ። እሞ የለን፣ ሜሪስ ኣይትረኽቦን እያ። ኣታ ስቕ በል፣ ንስኻ ስለ ዝተኣበኻ ኢኻ፣ ንስኻ እምበር የለን። ዊንታ፣ ምስ ጓል ዓንዳይ ከይትሓስቢ። ክልቴኹም ኣይትሕሰብዎ። ኣቦ ዶም ወደይሲ ናይ ማመት እዩ፣ በቃ። ኣቱም ሕማቓት ሮቤልን መብራትን፣ እሞ ማመትሲ ምስ ጥንሳ ዲኹም ክእክባ ደሊኹም? እዚ ንስኻትኩም ትብልዎ እዩ። እወ። ንስኹም ባህሪ የብላን። እወ። ትምሕልላ። ኣቲ ንዓኺ እምበር ንማመት ጓለይ ደኣ ምሕለላ ምፈረቓ። እዋ። ንስኺ ደኣ ቀደሙስ ዘይመሻረዊት ኢኺ። ባባ፣ ንስኻን ጓልካን ክትእሰሩ ኢኹም። እወ። ንስኻትኩም ኢኹም ከኣ ክንጥልጠሉ። እንታይ ጌርና? ማመት ተጠንስ ከመይ ጌርና ትዕለም ኣላ? ደሓር ከኣ ኩሉ ናይ ጥዕና መርመራ ምስ ገበሩ እኮ እዮም ናብ ታዕሊም ዝእትወን። እዛ ዘረባ እዚኣ ትድገም ድያ? ወተናተና። ኖ፣ ኖ፣ ትድገም ድያ ቅድም? እብለካ ኣለኹ። እዛ ዘረባ እዚኣ ኣነ ዘይኮንኩ፣ እዚኣ ኣምጺኣታ ንዓ ሕተታ። መን ነጊርኪ ንዓኺ? ኣነ ሜሪ እያ ከምኡ ትሕመ ኢላትኒ። እውይ! እዛ ኢሎሞ ዶ ኢለንኣ ትብል ጸለመ ከኣ መጸት። ሮቤል ወደይ፣ እዛ ጉዳይ ከይትገድፋ ኣብ መወዳእታ ኣብጽሓያ። ኮሎኬ ከተብጽሒ ዲኺ ደስ ኢልኪ? እወ፣ ከይረጋገጸ ዘውርሲ ከም ዝተበላሸወት ኮሚደረ ንኻልኦት ከይለከመ ከሎ ክቕፈጥ ጥራሕ እዩ ዘለዎ። ከይትሰምዓ ሮቤል ወደይ፣ ኣነ እታ ናይ ጥንሲ ኢደይ ስሒበላ ኣለኹ። ንስኻ ጥፍያ። ባባ በጃኻ፣ ምስ ጓል ኣቦይ በርሀ ዘፍጣጥ እሞ ኣይትሕሰቦ። ንስኺ ኸኣ ንሜሪ ጓል ዓንዳየ ኣይትሕለምዮ። እሞ ኣነ ምስኣ ተዘራሪበ ወዲኤ እየ። ኣነ ኸኣ ምስ በርሀ ዘፍጣጥ ወዲኤ እየ እብለኪ ኣለኹ። እሞ ኣነ ምስ ክልቴና የድልየናን እየን። እንታይ ወዳእ ትኾንኩም? መን ወሰንቲ ገይርኩም? እወ፣ ከመይ ገይሩ? ንስኹም እንታይ ይምልከተኩም? ዘይምልከተኩም? ዘይምልከተኩም ኣይትዛረቡ። ኦኬ፣ ኣቦ ደም ሓወይ ከማን ደዊሉ። ጽቡቕ፣ ጽቡቕ ዝወደይ፣ ኩላ ንገሮ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ ኣቦ ደም ሓወይ። ከመይ ቀኒኻ ሮቢ? ደሓን ኢና፣ ንስኻ ከመይ ቀኒኻ? ሰላም እዩ። እንታይ ድየ ክብለካ ደልየ? ቀጽል፣ ቀጽል፣ ሰምዓካ ኣለኹ። ንማመተይ ብሞባይል ረኺበያ ነይረ። እንታይ፣ እንታይ? እስኪ ድገመለይ። ትማሊ ብለካ፣ ማመተይ ነቶም ሓለፍታ ምስ በዓል ቤተይ ኣራኽቡኒ ኢላ ብሞባይል ረኺባትኒ ነይራ። ኦ፣ ጽቡቕ፣ ጽቡቕ። እሞ እንታይ፣ እንታይ ተባሂልኩም? ኩሉ፣ ኩሉ ዛሪብናስ ወዲእናዮ ኣለና ከማን። ስማዕ ንስኻ፣ ብዛዕባ እቲ ናብኡ ኣይከይድን እየ፣ ኣብዚ ሓዳረይ ዝወጽእ ዝበለቶ፣ ንዑ ዲኻ ተረዳዲእና ትብለና ዘለኻ? ወይለይ ባባ፣ ጽቡቕ ኣጋጣሚ እምበር። ድሕሪ ሮቢ እኮ ናባኻ እየ ክድውል ሓሲበ ነይረ። ኣታ ስማዕ ዝብለካ ዘለኹ ስማዕ። እሰምዓካ ኣለኹ። እሞ ንስኻ ኣብኡ፣ ንሳ ድማ ኣብዚ ሓዳር ክትገብሩ። እንታይ ጸገም ኣሎ? ዝገበርካ ጌርካ ክትወስደኒ ኢኻ ከይትብለኒ እየ ፈሪሀ ነይረ እምበር፣ እዚ ደኣ እቲ ናይ ቀደም ሕልመይ እንድዩ። እሞ እንታይ ኾንካ ጠቕሊልካ ክትወስዳ ዘይሓሰብካ? ከምኡ ዶ ትብል ኣይነበርካን? ባባ፣ ንሳ ዘይኮነት ኣነ እየ ጠቕሊለ ክመጽእ። ጠቕሊለ ዶ ዋላ ተጠቕሊለ? እንታይ ኢልካ? ኣታ እንታይ ኾንካ ኢኻ ጠቕሊልካ ትመጽእ ዘለኻ እብለካ ኣለኹ። ምእንቲ እቶም ዝወልዶም ደቀይ ክብል፣ ደቀይ ምስ ባህሎምን ክብርታቶምን ቋንቋኦምን መታን ክዓብዩለይ። ሓቅኻ፣ ሓቅኻ ኣቦ ደም ወደይ፣ ኤርትራውያን ኮይኖም መታን ክዓብይወ። ሱቕ በል። እሞ ደቅኻ ክዓብዩስ ንሕናኸ ጋሕ ክንብለልካ ደሊኻ? ኣታ እርጋናስ ኣይትቕበሎን? ባባ፣ እንታይ ኾንካ ጋሕ ክትብል? ደሓር ድማ ወዲ ሰብ ምስ ወለደ እኮ ምእንቲ ደቁ እዩ ዝነብር። በቃ ኮይንዋ ንሳ እታ ዘረባኻ እዚ ኩሉ ዕብየስ። ዋእ፣ ዋላ ንስኻኸ ንዓና ዲኻ ዋላ ንወለድኻ ኸ ኣዕቢኻ? ቻው፣ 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 ቻው እብለካ ኣለኹ። ስምዒ፣ ስምዒ። ቻው ሮማ እብለካ ሕጂ ተወዲኣ ንሕና መልሓስና እንተዓጺፋ ስለ ዘላ ንዕናይ፣ ንዕናይ ከይድና ይቕረ ንበል። ንመን ኢና እሞ ተባባ? ንስኺ ንሜሪ እምበጣ፣ ኣነ ኸኣ ንበርሀ ዘፍጣጣ። ኣሰይ፣ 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 ወደይ፣ ኣሰይ፣ ወደይ፣ ኣሰይ፣ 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 ወደይ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓትን ኮንካ እንክተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ። በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒቑ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 00 44 73 93 51 49 72 ወይ ድማ 00 46 73 97 17 36 5 ክትረኽቡና ትኽእሉ። ከምኡ እውን ኣብ www.rainashop.com ወይ ከዓ ኣብ ሆላንድን ቤልጅምን ዝርከብ ድኳናትና መጺእኹም ክትውንኑዋ ትኽእሉ። መዓስ እዚ ጥራይ ኣብዞም ተጠቒሶምልኩም ዘለዉ ጨናፍራትና ክትውከሱና ትኽእሉ። መጽሓፍ ኣብ ረመጽ መንበር፣ መጽሓፍ ኣብ ረመጽ መንበር። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።